ዕለት 23 ወርሒ 9 2023 ድሕሪ ጽባሕ ማለት እዩ፣ ብብዙሕ መጽናዕትታት ናይ መወዳእታ ዓለም ተባሂላ ከም ትጽዋዕ ትፈልጡ ዶ? Hi, my name is John Michael, and I have an important update regarding September 23rd this year. በመስከረም 23 2023 ላይ 2023 predictions that were made 100 years ago. The time is here, guys, and things are about to blast off. Blast off. On the predictive programming around September 23rd. ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ብዛዕባ ዕለት 23 ወርሒ 9 ወይ ከዓ ድሕሪ ጽባሕ ማለት እዩ፣ ብዝተፈላለዩ ሳይንቲስትስ ወይ ከዓ ብዝተፈላለዩ ካብ ቅድሚ 100 ዓመታት ወላ ዝተጻሕፉ ጽሑፋትን፣ ኣብ ዓለም ሓድሽ ነገር ኣሎ ወይ ከዓ ናይ መወዳእታ ናይ ዓለም እዩ ኢሎም ዝገልጽዋ መዓልቲ እያ ማለት እዩ። ስለዚ ብዛዕባኡ ዲስካስ ክንገብር ኢና ማለት እዩ። ቅድሚኡ ግን ብዛዕባ እዛ ትርእይዎም ዘለኹም ስድራ ክንዛረብ ማለት እዩ። ምናልባት ካብ ኣፎም እንታይ እዮም ዝደልዩ ዘለዉ ወይ ከዓ እንታይ እዮም ኮይኖም ዝብል መጀመርታ ንስማዖ። ስመይ ረዚና ዘርኣይ ይበሃል። ዝመጻኹሉ ካብ መንደፈራ፣ ህፃን ኣብ ጎነይ ዘሎ ያፌት ዮሃንስ ወደዩ። ብኣጋጣሚ ኣብ ገዛውቲ ምስ መጻወቱ እንዳተጻወተ ከሎ ብካራ ተደርበየት ካራ መራት ገይሩ ሓደ ህፃን ኣብ ዓይኒ ሃሪምዎ። ብድሕሪኡ ጸጋም ናይ ዓይንን ጸጋም ናይ ርእስን ኣጋጢምዎ። ኣብ ምርኣይ ብዙሕ ይሽገር። ምርኣይ ድሕሪ ምሽጋሩ ኣብ ናይ ርእሱ ብዙሕ ላዕልን ታሕትን ኣቢልና ኣብ መንደፈራ ኣብ ሆስፒታል ክንደይ መድሃኒትን ይወስድ ኣሎ። ሕጂ እውን ስቲል መድሃኒት ኣየቋረፀን። ብድሕሪ መንደፈራ ከዓ ንኣስመራ ሪፈር ኢሎምና። ድሕሪ ኣስመራ ከዓ ናብዚ ኢትዮጵያ ብቦርድ መፅየ ናብዚ ኣዲስ ኣበባ። ሕጂ እውን ኣብ ዝተፈላለየ ሕክምና ከርእዮ ድሕሪ ምፅናሕ ካብ ዓቕምና ንላዕሊ ስለ ዝኾነ ንደገ ከይድካ ክትሕክም እየ ኢሎምኒ። ስለዚ ኣሕዋተይ ማዕረይ ካብ ዓቕመይ ንላዕሊ ስለ ዝኾነ በዛ ዓቕሙ ክትሕግዙኒ ትሕትና ይሓትት። ስለዚ ከም ትሰምዕዎ ዘለኹም እዚ ቆልዓ እዚ እንዳተፃወተ ከሎ ብካራ ዓይኑ ተሃሪሙ፣ ብዝመረተ ሓፂን ዓይኑ ተሃሪሙ። ስለዚ እቲ ኢንፌክሽን ካብ ዓይኑ ጥራይ ዘይኮነ እውን ናብ ርእሱ ሓሊፉ ወይ ከዓ ናብ ርእሱ ማዕቢሉ ኣሎ። ስለዚ ናይ ዓይኒ ከምኡውን ናይ ርእሲ ሽግር ኣጋጢሞ ካብ ኤርትራ ቦርድ ተባሂሉ መፂኡ ኣብ ኣዲስ ኣበባ ከዓኒ ልዕሊ ዓቕምና ኢሎሞ ማለት እዩ። ስለዚ ነዞም ስድራ እዚኦም ንምሕጋዝ ከምቲ ወትሩ ዝብለኩም ነዞም ስድራ እዚኦም ንምሕጋዝ ከዓ ኢደይ ኢድካ ንበል ማለት እዩ። ቴሌፎን ኣብዚ ስክሪን እዚ ክገድፈልኩም እየ። ስለዚ ደው ኢልኩም ብዝተፈላለየ ነገር ብትኽእልዎ ክትሕግዝዎም ይላበወኩም ማለት እዩ። ስለዚ ጋይስ ናብቲ ቀንዲ ኣርእስትና ምስ ንኸይድ ከዓኒ ብዛዕባ እዛ ዕለት 23 ወርሒ 9 ብዙሕ ሰብ ሓድሽ ነገር ይፅበ ኣሎ ወይ ከዓኒ ዕለት 23 ወርሒ 9 መወዳእታ ዓለም ምዃና ዝዛረቡ ብዙሓት እዮም ማለት እዩ። ካብ ዝሓለፈ ሰሙን ኣትሒዞም ብብዝሒ ሰብ ክዛረብ ኣሰቢልኩም ትኾኑ ትኽእሉ ኢኹም። ኣነ ብዙሕ ቪድዮታት የርኢ ብዛዕባኡ ማለት እዩ። Hi, my name is John Michael, and I have an important update regarding September 23rd this year. The time is here, guys, and things are about to blast off. Blast off towards the end of September. Things are probably going to be shocking, but there is no danger. I'm making this video because I really, really want to make sure that everybody keeps something in mind at the very least. ካብ ምንታይ ተበጊሶም እዮም ከምዚ ዓይነት ቪድዮ ዝሰርሑ ዘለዉ ወይ ካብ ምንታይ ተበጊሶም እዮም እዛ ዕለት 23 ክንዲ ትፅቢት ገይሮምላ ዘለዉ እንድሕር ኢልና ከዓኒ ገሊኦም ምስ መፅሓፍ ቅዱስ ዘተሓሕዝዎ ወይ ከዓ መፅሓፍ ቅዱስ ዘተኣሳስርዎ ብዙሓት ሰባት ኣለዉ ማለት እዩ። Will the rapture be on September 23rd? That's like next week. What's the deal? Why do people say September 23rd is when he's coming back? There are seven feasts in the Bible, and each one of them has great significance. Jesus has fulfilled four of them. He was the sacrificial lamb on Passover. He was buried on the Feast of Unleavened Bread. He came back to life on the Feast of the First Fruits, and Paul says that Christ is the first fruits of those raised from the dead. And during the Feast of Weeks, the Jews celebrated when God gave them the Torah, which is also when he gave his believers the Holy Spirit on Pentecost. All of Jesus' fulfillments happened on the same day of these feasts, and the feast that's in the middle of September is Rosh Hashanah. ገሊኦም ከዓ ብናይ ሳይንቲስት ወይ ከዓ ተመራመርቲ ብዝብልዎ ወይ ከዓ ብዝፀሓፍዎ ከዓኒ ዘተሓዝዎ ከዓ ብዙሓት ሰባት ኣለዉ። ገለ ሰባት ኣብ ትዊተር ከም ዝፀሓፍዎ ብዛዕባ 2023 ኣብ 1923 ወይ ከዓ ቅድሚ 100 ዓመት ትንቢት ከም ዝነበረ ወይ ከዓ ብዛዕባ 2023 ትንቢት ተፃሒፉ ከም ዝነበረ ዝገልፁ ብዙሓት እዮም ማለት እዩ። ካልእ ከዓኒ ብመንገዲ ሆሊውድ ከዓኒ ወይ ከዓ ብመንገዲ ፊልም ናይ ኣሜሪካ ማለት እዩ ብዙሕ ብዙሕ ፊልምታት ከዓኒ ብዛዕባ እዛ ዕለት 23 ወርሒ 9 ብዙሕ ፊልምታት ተሰሪሑ ኣሎ ቅድሚ ሕጂ ማለት እዩ። ምናልባት ክረአ ኢና ፀኒሕና ማለት እዩ። ብዛዕባ ንመጻኢ ዝተሰርሑ ወይ ከዓኒ ኣብ ሰፕተምበር 23 ክግበሩ ዝኽእሉ ብምባል ዝተሰርሑ ፊልምታት ብዙሓት ኣለዉ። ክንርኢ ኢና ማለት እዩ። ካልእ ብብዝሒ ብዛዕባ እዛ ዕለት እዚኣ ክዛረቡ ዝገበረቶም ነገር እንድሕር ሃልያ ከዓ እንታይ እዩ? ኣብ ቀዳማዊ ኩናት ዓለም ሰለስተ ህፃናት ነይረን። እዘን ሰለስተ ህፃናት ማርያም ተገሊፃትለን ነይራ ማለት እዩ። ስለዚ ኣብቲ ሽዑ እዋን ብዙሕ ራእይ ነጊረን ነይረን ወይ ከዓ ብዙሕ ተራእይወን ነይሩ ማለት እዩ። ስለዚ ካብቲ ብዙሕ ዝተራእየን፣ እቲ ብዙሕ ዝተራእየን ብምሉኡ ኩሉ ተፈፂሙ እዩ። እዛ ሓንቲ ካብተን ራእይ ዝነበረት ናይዘን ህፃናት ከዓ እዛ ዕለት 23 ወርሒ 9 ትብል እያ ነይራ ማለት እዩ። ስለዚ በዘን ናይ ህፃናት ራእይ ከዓኒ ብዙሕ ሰብ እዛ ዕለት 23 ወርሒ 9 መወዳእታ ዓለም ምዃና ብዙሕ ሰብ ነዘን ቆልዑ ኣሚኑ ዝዛረብ እውን ብዙሕ ሰብ ኣሎ ማለት እዩ። ገለ ካብቲ ኣብ ሆሊውድ ዝተሰርሐ ፊልምታት ወይ ከዓ ብዛዕባ ዕለት 23 ወርሒ 9 ዝኾነ ነገር ሓድሽ ነገር ከም ዘሎ ዝገለፁ ወይ ከዓ ዝተሰርሑ ፊልምታት ክንርኢ ኢና። All right, guys, yesterday I made a video on the predictive programming around September 23rd. For example, the movie Tomorrowland, disaster strikes September 23rd. Tomorrowland. Big Bang Theory, asteroid strikes September Big Bang Theory. 23rd. Pandemic, there is an outbreak on September 23rd. Pandemic. Sleepy Hollow, dimensions open up September 23rd. And many, many more examples, like This Is the End, when the end of the world is on September 23rd. The End. Also found something pretty interesting. So there's a movie coming out as a limited release on September 23rd, 2023, and it's called Unidentified. Now let's take a look at the beginning of this trailer. This shit is mind-blowing. እዚኣ ከዓ ብዕለት 23 ወርሒ 9 ትዝርጋሕ ፊልም እያ ማለት እዩ። ብዛዕባ እታ ዕለት ኮይናስ ኣብ ዕለት 23 ኣብታ ሸዓ መዓልቲ ትዝርጋሕ እያ። Guys, in 1993, UFOs appear over every major city in the world. Interesting. ስለዚ ጋይስ ብዛዕባ እዛ መዓልቲ እዚኣ ብዙሕ ብዙሕ እዩ ድዝረብ ማለት እዩ። ዕለት 23 ወርሒ 9 2023 ናይ መወዳእታ ዓለም ክትከውን ትኽእል እያ ማለት እዩ። ድሕሪ ፅባሕ ናይ መወዳእታ ዓለም ክትከውን ትኽእል እያ ማለት እዩ። ስለዚ ፈሪሕኩም ዲኹም? ኣክቹዋሊ እንድሕር ፈሪሕኩም ፅቡቕ ነገር እዩ። ፅቡቕ ነገር እዩ። ምክንያቱ እንድሕር ፈሪሕካ፣ እሞ ናይ መወዳእታ ዓለም ተባሂሉ እንድሕር ፈሪሕካ ኣለኻ፣ እተን ተሪፈንኻ ዘለዋ መዓልቲ ፅቡቕ ነገር ክትገብር ኢኻ ትፍትን። ፅቡቕ ነገር ንፈጣሪ ዘሕጉስ ነገር ኢኻ ክትገብር ትፍትን። ስለዚ ኣብዘን ተሪፈንኹም ዘለዋ መዓልቲ ፀፅቡቑ ክትገብሩ ፈትኑ ማለት እዩ። እንድሕር ዓለም ሰላም ሓዲራ ከዓኒ መበገሲ ነቲ ኩሉ ፅቡቕ ነገር ይኾነኩም ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሽሕ ኮይንኩም ሳብስክራይብ ኣየድልን እዩ። ክሳብ ኔክስት መደብ ንራኸብ፣ ዘይክንራኸብ ንኽእል ኢና። ብዝኾነ ፒስ።